ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ተቐበሉ። ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ንሎሚ ረቡዕ 22 መስከረም ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ ብቕንእታቱ እፍልም። ኣብ ህልዊ ኩነታት ዘተኮረ ሰሚናራት ሎሚ እውን ቀጺሉ ውዒሉ። ኣብ ንኡስ ዞባ ፎርቶ ሳዋ መስኖኣዊ ልምዓት ዕቤት የመዝግብ ኣሎ። ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ታንዛንያ ኣስመራ ኣትያ። ባይቶ ወከልቲ ህዝቢ ሊብያ ኣብ ልዕሊ ግዝያዊ መሰጋገሪ መንግስቲ እምነት ከም ዘይብሉ ኣፍሊጡ። ግዳማዊ ወተሃደራዊ ምትእትታው ንጸጥታዊ ኩነታት ማሊ መሊሱ ከም ዘብኣሶ ተገሊጹ። ኣብ ቡሩንዲ ብዝተኻየደ መጥቃዕትታት ቦምብ ሰብኣውን ንዋታውን ክሳራታት ወሪዱ። ትማሊ 21 መስከረም ብደረጃ ሃገር ክካየድ ዝጀመረ ሰሚናራት ላዕለዎት ሓለፍቲ ህዝባዊ ግንባር ንዴሞክራስን ፍትሕን ሎሚ ኣብ ኣስመራ፣ ባረንቱን ባጽዕን ቀጺሉ ውዒሉ። እቲ ሰሚናራት ሃገራዊ፣ ፖለቲካዊ፣ ልምዓታዊ፣ ቁጠባዊ፣ ድሕነታዊ፣ ዜናዊ፣ ዲፕሎማስያዊ፣ ማሕበራውን ካልእን መደባት ብመንጽር ዞባውን ዓለማውን ምዕባለታት ዘነጽርን ንናይ መጻኢ ጉዕዞ ማእዝን ዘትሕዝን እዩ። ሰላምን ምርግጋእን ዞባናን ጎደቦናን ኣብ ሓባራዊ ረብሓ፣ ምክብባርን ሽርክነትን ናይተን ሃገራት ከም ዝምርኮስ ዝጠቐሰ ወረቐት ሰሚናር፣ ኣብዚ መዳይ እዚ ዘሎ ቀዳምነታት ኣነጺሩ። ሚኒስተራትን ኣመሓደርቲ ዞባታትን ኣብ ዝመጽእ ሰሙን በብጽፍሑ ተመሳሳሊ ትሕዝቶ ዘለዎ ሰሚናራት ከካይዱ እዮም። ኣብ ንኡስ ዞባ ፎርቶ ሳዋ መስኖኣዊ ሕርሻ ልምዓት ብዓይነትን መጠንን ዕቤት የመዝግብ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ሓቢሩ። ህዝቢ እቲ ንኡስ ዞባ ምስ ኩነታት ዝናብን ጸጋታት እቲ ንኡስ ዞባን ካብ ክረምታዊ ሕርሻ ዝያዳ ናብ ልምዓት ጀራዲን ይዛዙ ከም ዘሎ ዝገለጸ ኣቶ ኣቡበከር፣ ሎሚ ዘበን ክራማት ከምቲ ጽቡቕ ዝጀመሮ ስለ ዘይቀጸለ፣ ኣብ ዝበዝሐ ከባቢታት ብክረምታዊ ሕርሻ ዝካየድ ንጥፈታት ከምቲ ትጽቢት ዝግበረሉ ከም ዘይኮነ ኣብሪሁ። ኩነታት ዘራእቲ ኣብ ምቕጻል ደንጊዩ ዝጀመረ ዝናብ ከም ዝምርኮስ ጠቒሱ ድማ፣ ሓረስቶት ተስፋ ከይቆረጹ ሕርሻታቶም ኣብ ምክትታል ብዕቱብ ክሰርሑ ኣዘኻኺሩ። ኣብ ዝሓለፈ ዓመት ብዝነበረ ሰናይ ክራማት መጋሃጫታት ጽቡቕ ስለ ዝሰሰነን ጥሪት ምስቲ ዝግበረለን ጥዕናዊ ምክትታል ኣብ ጽቡቕ ደረጃ ከም ዝርከባ ኣቶ ኣቡበከር ገሊጹ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ኣብ መወዳእታ፣ ህዝቢ ጎኒ ጎኒ እቲ ዘሰላስሎ ዘሎ ልምዓታዊ ንጥፈታት ተርእዮ ባልዓት ንምክልኻል ምክትታል ከሐይል ጸዊዑ። ኣብ ከተማ ከረን እትርከብ ቤት ትምህርቲ መባእታ ማእከላይን ካልኣይን ደረጃ ላሳለ ኣብ ሃገራዊ መልቀቒ ፈተና ካብ 3.6 ክሳብ 4 ምሉእ ነጥቢ ንዘምጽኡ 30 ኣባላት 34 ዙርያ ሃገራዊ ኣገልግሎት ተምሃሮኣ ሸሊማ። እታ ቤት ትምህርቲ ናይ 12 ክፍሊ ትምህርቶም ንምዝዛምን ሃገራዊ ግቡኦም ንምፍጻምን ናብ ሳዋ ካብ ዝሰደደቶም 137 ተምሃሮ፣ እቶም 101 ናይ ዲግሪ፣ 11 ናይ ዲፕሎማ፣ 24 ድማ ናይ ሰርቲፊኬት ነጥቢ ከም ዘምጽኡ፣ እዚ ምስቲ ቅድሚኡ ዝነበረ ዓመት ዝተመዝገበ ውጽኢት ክነጻጸር እንከሎ፣ ብ9 ሚእታዊት ዕቤት ከም ዘርኣየ ተሓቢሩ። ርእሰ መምህር እታ ቤት ትምህርቲ መምህር ሃብቶም ሃይለ ኣብ ዝሃቦ ሓበሬታ፣ ኣብ ውጽኢት ተምሃሮ ተራእዩ ዘሎ ዕቤት መርኣያ ናይቲ ኣብ መስርሕ ምምሃርን ምስትምሃርን ዝጥረ ዘሎ ብቕዓት ምዃኑ ብምጥቃስ፣ ንዝበረኸ ዓወት ብውህደት ክስራሕ ኣዘኻኺሩ። ወኪል ተሸለምቲ ብወገና፣ ዝረኸብዎ ዓወት ድምር ውጽኢት ጻዕሮም፣ ትግሃት መምህራኖምን ምትብባዕ ወለዶምን ምዃኑ ብምጥቃስ፣ ኣብ ኮሌጅ ክደግምዎ ከም ዝሰርሑ ኣረጋጊጻ። ተመዝጊቡ ዘሎ ውጽኢት ዘተባብዕ እምበር ዘዛኒ ከም ዘይከውን ዘዘኻኸረ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል፣ መንእሰያት ተራሒሎም ንዘሎ ዕድላት ትምህርቲ ብግቡእ ክጥቀሙሉን ንናይ መጻኢ ህይወቶም ድልዱል ሰረት ከንጽፉሉን ምዒዱ። ኣብቲ ኣጋጣሚ ን16 ኣብነታውያን መምህራን እውን ናይ ምስጋና ወረቐት ምስክር ተዓዲሉ። ኣብ መጻረዪ ግጥማት ዋንጫ ዓለም ደቂ ኣንስትዮ ትሕቲ 20 ዓመት ኣንጻር ሃገራዊት ጋንታ ደቂ ኣንስትዮ ኤርትራ እትገጥም ሃገራዊት ጋንታ ደቂ ኣንስትዮ ታንዛንያ ሎሚ 22 መስከረም ኣስመራ ኣትያ። እታ ሃገራዊት ጋንታ ኣህጉራዊ መዓርፎ ነፈርቲ ኣስመራ ኣብ ዝበጽሓትሉ ወከልቲ ሃገራዊ ፌደሬሽን ኩዕሶ እግሪ ኤርትራ ተቐቢሎማ። ብመሰረት ተሰሪዑ ዘሎ መደብ ጸወታ ቀዳማይ እግሪ ግጥም ሃገራውያን ጋንታታት ኩዕሶ እግሪ ኤርትራን ታንዛንያን ዝመጽእ ቀዳም 25 መስከረም ኣብ ሰዓታት ድሕሪ ቀትሪ ኣብ ስታድዮም ኣስመራ ክካየድ እዩ። ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ ትሕቲ 20 ዓመት ኣብ ዝሓለፈ ወርሒ ነሓሰ ኣብ ኣዲስ ኣበባ ኣንጻር ጅቡታዊት መዘናኣ ኣብ ዘካየደቶ ናይ ቀዳማይ ዙርያ መጻረዪ ግጥም ብድምር 6 ብ1 ብምዕዋት ናብ ካልኣይ መድረኽ መጻረዪ ውድድራት ምሕላፋ ዝዝከር እዩ። ክቡራት ተዓዘብትና፣ ድሕሪ ዝሓጸረ መሰጋገሪት ኣህጉራዊ ዜና ሒዘ ክምለሰኩም እዩ። ምክትታልኩም ትቅጽሉ ደጊመ ብኽብሪ ዕድም። ባይቶ ወከልቲ ህዝቢ ሊብያ ኣብ ልዕሊ መሰጋገሪ መንግስቲ እምነት ከም ዘይብሉ ትማሊ 21 መስከረም ኣብ ዝወዓሎ መጋባእያ ድሕሪ ምሕባሩ፣ ንሊብያ ናብ ሰላምን ምርግጋእን ንምምእዛና ንኣዋርሕ ዝቐጸለ ጻዕሪ ከንቱ ኮይኑ ከይተርፍ ከም ዘስግእ ይቃላሕ ኣሎ። እንተኾነ ግን፣ እቲ ብቀዳማይ ሚኒስተር ዓብዱልሓሚድ ድበይባ ዝምራሕ መሰጋገሪ መንግስቲ ሊብያ፣ ክሳብቲ ኣብ ምዝዛም ናይዚ ዓመት ዝካየድ ምርጫ ነታ ሃገር ከመሓድር እዩ ባይቶ ወከልቲ ህዝቢ ወሲኑ። ቀዳማይ ሚኒስተር ዓብዱልሓሚድ ድበይባ ድሕርቲ ብባይቶ ዝተዋህበ ውሳነ ኣብ ከተማ ትሪፖሊ ንደገፍቱ ኣብ ዘስምዖ መደረ፣ ገለ ኣባላት ባይቶ ደይ መደይ ኢሎም ንመስርሕ ሰላም እታ ሃገር ይዓግቱን ይሓላልኹን ኣለዉ ክብል ከም ዝኸሰሰ ማዕከናት ዜና ኣቃሊሐን ኣለዋ። ግዝያዊ መሰጋገሪ መንግስቲ ሊብያ ነታ ካብ 2014 ንደሓር ክልተ ምምሕዳራት ዝጸንሓ ሃገር ብምውሃድ፣ እቲ ምርጫ ብዓወት ከም ዝሰላሰል ከረጋግጽ እዩ ኣብ ዝሓለፈ ወርሒ መጋቢት ተመስሪቱ። ውድብ ሕቡራት ሃገራት ብወገኑ ብ21 መስከረም ኣብ ዘውጽኦ መግለጺ፣ ነቲ ብባይቶ ወከልቲ ህዝቢ ሊብያ ዝተዋህበ ውሳነ ንጎኒ ገዲፉ፣ እቲ ግዝያዊ መሰጋገሪ መንግስቲ ክሳብ ምርጫ ተኻይዱ ስልጣን ብግቡእን ሕጋውን መስርሕ ዘረክብ ነታ ሃገር ክመርሕ እዩ ትእዛዝ ኣመሓላሊፉ ዘሎ። ኣብ ማሊ ንኣስታት 9 ዓመታት ዝተኻየደ ግዳማዊ ወተሃደራዊ ምትእትታው ንጸጥታዊ ኩነታት እታ ምዕራብ ኣፍሪቃዊት ሃገር መሊሱ ከም ዘብኣሶ ናይ ቀረባ ተዓዘብቲ ሓቢሮም። ሽበራ ንምቅላስ ብዝብል ምኽንያት ናብ ማሊ ዝተዋፈረ ብፈረንሳ ዝምራሕ ዓቃብ ሰላም ሰራዊት፣ ቀንዲ ጠንቂ ምጭጫሕ ሽበራውያን ኣብቲ ዞባ ከም ዝኾነ ዝጠቐሱ እቶም ተዓዘብቲ፣ ከም ሳዕቤኑ ጸጥታዊ ቅልውላው እታ ሃገር ብቐሊሉ ናብ ንቡር ክምለስ ኣብ ዘይክእለሉ ደረጃ ከም ዝወረደ ኣፍሊጦም። ኣብቲ ዝካየድ ዘሎ ወተሃደራዊ ወፍሪ ሓያሎ ካብ ኣባላት ሰራዊታ ብመጥቃዕቲ ዝኸሰረት ፈረንሳ፣ ካብ 2012 ከተካይዶ ንዝጸንሐት ወፍሪ ካብ ዝመጽእ ዓመት ከተቋርጾ ከም እትኽእል እያ ትእምት ዘላ። ኣብ ማሊ ጥራይ ዘይኮነ፣ ኣብ ሓያሎ ሃገራት ምዕራብ ኣፍሪቃ ተኸሲቱ ዘሎ ጸጥታዊ ቅልውላው ሳዕቤናት ግዳማዊ ወተሃደራዊ ምትእትታው ምዃኑ ምስ ኩነታት ዞባ ቅርበት ዘለዎም ወገናት ይጠቕሱ። ጸጥታዊ ዘይምርግጋእ ዞባ ምዕራብ ኣፍሪቃ ብውህደት ኣባል ሃገራት ናይቲ ዞባ ክምከት ከም ዝግባእ ሓያሎ ክኢላታት ከተሓሳስቡ ጸኒሖም እዮም። ኣብ ቡጁምቡራ ርእሰ ከተማ ብሩንዲ ብዝተኻየደን ሽበራዊ ተባሂሉ ዝተገልጸን ተኸታታሊ መጥቃዕትታት ቦምብ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። ኣገልግሎት ዜና ሺንህዋ ንሰብ መዚ እታ ሃገር ብምጥቃስ ኣብ ዘቃልሓቶ ዜና፣ በቲ ናይ ኢድ ቦምባ ብምድርባይ ዝተፈጸመ መጥቃዕቲ ብውሕዱ ክልተ ሰባት ከም እተቐትሉን ልዕሊ 50 ከም ዝቖሰሉን ኣፍሊጣ። እቲ መጥቃዕትታት ኣብ ከባቢ ጃበ ተባሂሉ ዝጽዋዕ ዕዳጋ፣ ከምኡውን ኣብ ኣውቶቡስን ህዝቢ ብብዝሒ ዝእከበሉ ከባቢታት ከም እተፈጸመ ዝጠቐሱ ሰብ መዚ ጸጥታ ቡሩንዲ፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። ብ18ን 19ን መስከረም እውን ኣብ ኣህጉራዊ መዓርፎ ነፈርቲ ቡጁምቡራን ከተማ ጌይታን ተመሳሳሊ መጥቃዕቲ ከም እተፈጸመን ክልተ ሰባት ከም እተቐትሉን ዝጠቐሱ ጸብጻባት፣ ንጸጥታዊ ኩነታት እታ ሃገር ኣብ ሓደጋ ኣውዲቕዎ ከም ዘሎ ይሕብሩ። ዛጊት ናይቲ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ፣ ካብ ጎረቤት ሃገር ዴሞክራሲያዊት ሪፐብሊክ ኮንጎ ዝሰለኹ ተቓወምቲ ሓይልታት ዘካየድዎ ክኸውን ዘሎ ተኽእሎ ልዑል ምዃኑ እዮም ምስታ ሃገር ቅርበት ዘለዎም ተንተንቲ ዝገልጹ። ኣብ 2020 ብሰንኪ ክሊማዊ ነውጺ ብደረጃ ዓለም ልዕሊ 30 ሚልዮን ሰባት ካብ ኣባይቶም ከም እተመዛበሉ ጸብጻባት ውድብ ሕቡራት ሃገራት ኣፍሊጡ። ኣብ ሓያሎ ሃገራት ዝተኸስተ ሓደጋታት ዕልቕልቕ፣ ህቦብላዊ ማዕበላትን ባርዕ መሮርን ቀንዲ ሳዕቤናት ናይቲ ነውጺ ምዃኑ ኣብቲ ጸብጻብ ተጠቒሱ ኣሎ። በቲ ክስተት ኣሽሓት ሰባት ክሞቱ እንከለዉ ናይ ቢልዮናት ዶላር ቁጠባዊ ክሳራታት ከም ዝወረደ ተገሊጹ። ክሊማዊ ነውጺ ንምግታእ ዕቱብ ስጉምቲ ይውሰድ ብዘይምህላዉ ኣብ 2021 ኩሉ መዳያዊ ክሳራታቱ መሊሱ ክዛይድ ከም ዝኽእል ክኢላታት ኣከባቢ ግምታቶም ክህቡ ጸኒሖም ኣለዉ። እዚ ከምዚ ኢሉ እንከሎ መጠን ትፋእ በከልቲ ጋዛት ኣብ 2030 ብኣስታት 15 ሚእታዊት ክውስኽ ከም ዝኽእል ክኢላታት ኣከባቢ የጠንቅቑ ኣለዉ። ንሳቶም ነዚ መጠንቀቕታ እዚ ዝሃቡ ሃገራት ትፋእ በከልቲ ጋዛት ንምንካይ ይሰርሓ ከም ዘየለዋ ብምጥቃስ እዮም። ብሰንኪ እተርእዮ መጠን ዓለማዊ ዋዒ ኣብ ዝመጽእ ቀረባ ዓመታት ብዕጽፊ ክዛይድ ተኽእሎ ከም ዘሎ እዮም እቶም ክኢላታት ዝገልጹ። ክሊማዊ ምምዝባል ንምግታእ ኣብ 2015 ኣብ ከተማ ፓሪስ ፈረንሳ ዝተበጽሐ ኣህጉራዊ ስምምዕ ንምትግባር ዛጊት ዝጥቀስ ስጉምቲ ከም ዘይተወስደ ጸብጻባት የረድኡ። ብደረጃ ዓለም ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ 230 ሚልዮን ክብ ከም ዝበለ ጸብጻባት ጥዕና ሓቢሮም። ብሰንኪ እቲ ቫይረስ ናይ ዝሞቱ ሰባት ቁጽሪ ልዕሊ 4.7 ሚልዮን ከም ዝበጽሐ ዝጠቐሱ እቶም ጸብጻባት፣ ደልታ ዝተሰምየ ሓድሽ ጅር ናይቲ ቫይረስ ነቲ ናይ ምልባዕ መጠን ኣዛይድዎ ከም ዘሎ ኣረዲኦም። እቲ ሓድሽ ጅር ክታበት ንዝወሰዱ ሰባት እውን ዘጥቅዕ ብምዃኑ ዝካየድ ዘሎ ወፍሪ ክታበት ከቢድ ብድሆ ከይገጥሞ ስግኣት ኣሎ። ደልታ ብፍላይ ኣብ ሃገራት ኤውሮጳን ኣሜሪካን ንዘሎ መጠን መልከፍቲ ብናህሪ የዛይዱ ከም ዘሎ እዮም ክኢላታት ጥዕና ዝሕብሩ። ለበዳ ኮሮና ቫይረስ መልክዕቱ እናቐያየረ ክላባዕ ድሕሪ ምጅማሩ ጥዕናዊ ሓደገኝነቱ ከቢድ ክኸውን ከም ዝኽእል እቶም ክኢላታት ከጠንቅቑ ጸኒሖም እዮም። ሎሚ 22 መስከረም ወጋሕታ ኣብ ከባቢ ከተማ ሜልበርን ኣውስትራልያ ብዘጋጠመ 6 ሬክተር ዝተዓቀነ ምንቅጥቃጥ ምድሪ ንዋታዊ ዕንወት ወሪዱ። እቲ ኣብ ታሪኽ እታ ሃገር ካብ ዘጋጠሙ ብርቱዓት ተመሳሰልቲ ባህርያዊ ሓደጋታት ሓደ ምዃኑ ዝተገልጸ ምንቅጥቃጥ ምድሪ ኣብ ኣባይትን ትሕተ ቅርጺ መጓዓዝያን ዕንወት ከም ዘውረደ ተሓቢሩ። ማእከል እቲ ሓደጋ ኣስታት 200 ኪሎ ሜተር ንሸነኽ ሰሜናዊ ምብራቕ ካብ ከተማ ሜልበርን ርሒቑ ከም ዝርከብ ዝሓበሩ ሰብ መዚ ምክትታል ትሕቲ ምድራዊ ምንቅስቓሳት ኣውስትራልያ፣ ኣብ 10 ኪሎ ሜተር ትሕቲ ምድሪ ከም እተኸስተ ኣረዲኦም። 4 ሬክተር ዝተዓቀነ ድሕሪ ምንቅጥቃጥ እውን ከም እተመዝገበ እቶም ክኢላታት ብተወሳኺ ሓቢሮም። ኣብ ምብራቓዊ ሸነኽ ኣውስትራልያ ሓደጋታት ምንቅጥቃጥ ምድሪ ሳሕቲ ከም ዝኽሰት ዝሕብሩ ጸብጻባት፣ ኣብ 1989 ዘጋጠመን ህይወት 13 ሰባት ዝቐዘፈን ሓደጋ እቲ ዝለዓለ ሰብኣዊ ክሳራ ዘውረደ ተባሂሉ ኣብ መዛግብ ታሪኽ እታ ሃገር ሰፊሩ ከም ዘሎ የረድኡ። ቀዳማይ ሚኒስተር ስኮት ሞሪሰን ኣብ ዝሃቦ ጋዜጣዊ መግለጺ፣ በቲ ባህርያዊ ሓደጋ ኣብ ልዕሊ ህይወት ሰብ ዝወረደ ማህሰይቲ ከም ዘየለ ብምሕባር፣ ክኽሰት ምስ ዝኽእል ድሕረ ምንቅጥቃጣት ዜጋታት ኣብ ምንቅስቓሳቶም ጥንቁቓት ክኾኑ ጸዊዑ ኣሎ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ህልዊ ኩነታት ዘተኮረ ሰሚናራት ሎሚ እውን ቀጺሉ ውዒሉ። ኣብ ንኡስ ዞባ ፎርቶ ሳዋ መስኖኣዊ ልምዓት ዕቤት የመዝግብ ኣሎ። ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ታንዛንያ ኣስመራ ኣትያ። ባይቶ ወከልቲ ህዝቢ ሊብያ ኣብ ልዕሊ ግዝያዊ መሰጋገሪ መንግስቲ እምነት ከም ዘይብሉ ኣፍሊጡ። ግዳማዊ ወተሃደራዊ ምትእትታው ንጸጥታዊ ኩነታት ማሊ መሊሱ ከም ዘብኣሶ ተገሊጹ። ኣብ ብሩንዲ ብዝተኻየደ መጥቃዕቲ ቦምብ ሰብኣውን ንዋታውን ክሳራታት ወሪዱ። ንሎሚ ረቡዕ 22 መስከረም ሰዓት 9 ምሸት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ዕድም። ብሩኽ ምሸት።